አርእስተ ዜና መንግስቲ ኢትዮጵያን ሲንጋፖርን መጓዓዝያ ሓዊሱ ኣብ ዝተፈላለዩ ክልቲያዊ ጉዳያት ብሓባር ንምስራሕ ዘኽእል ሰነድ ስምምዕነት ምኽታሞም ተሓቢሩ። መንግስቲ ዘይሕጋዊ ስደት ንምትራፍ ዓሊሙ ዜጋታት እኹል ስልጠና ወሲዶም ብሕጋዊ ንኽወፁ ከም ዘመቻቸወ ተገሊጹ። ካብ ወፃኢ ኩናት ሩስያን ዩክሬንን መዕለቢ ንኽረክብ ቻይና ትገብሮ ዘላ ጻዕሪ ብ26 ሃገራት ተቐባልነት ረኺቡ። نهبلي نساعات زيستدالو زيناتات حزنا لكم قريبنا لنا مزيناتات جيتاتشو على مساهم كساني حسنا مكتال نكون لكم ناتمنخو فلما حصلت زيناتات إثيوبيان سينغابورن مغوعزيا حاويسو بسفلاليو عودتات بحبار نمسرح تسماميعن منقسي إثيوبيان سينغابورن مغوعزيا حاويسو بسفلاليو كلتياو قدات بحبار نمسرح زخل سند سممعنت مختامون بيت صحفت قدما منستر افليتو قدما منستر ابي احمد ابيت منقسي ريبوبليك إستانا سينغابور أبزنبروم صنحيت مرحتي كلتين هاجرات أبزر خبلو كلتا وزت زملكة سند سممعنت مختامهم تحبير الله بتوصغي أمونغو منستير مقوعزيان لوجيستيكس فيدرين منستير مقوعزيا سينغابورن سممعنت حبيركا مسرح مختامو زي ترخب حبريتا رديو الله سباو حجز بناي بعلقة عقمي ناي مشفان صراح جميرنا كبلو مكتل قدما منستر تمسجن طرونه قليصام بيت مخريا مرار حسقات حدقا إثيوبيا سرو عخيبو يسالت الله مكتل قدما منسترنا أكابت بيت مخرين تمسجن طرونه حاويسو رسانا محدار كللات كنتيباتات منستراتن حلفتي تكالاتن أبتي مدرق ترخيبهم أي تتمسجن محدار سقات حدقا إثيوبيا هاجروي سب أو حجزن بناي بعلقة عقمي مشفان حدوش بوليسينا بصراح مئتاو أفليتهم تي بوليسي كابت حجزينت نوصا زبل أبيوت ملع على كند شتو زلوا كم زخنا أجنزيبهم حدا جاب جزار إسخنا مش كام عقمي ممعبال كم زد اللي رديهم أب كده ما حدا جا وان حدا جان دهرة حدا جان زسر روح صراحتي بمسألة تلمي بزتنا بمجدي مفز عام كم زجبهم أتحساسيبهم ملاته ጉባኤ ቅዱስ ሲኖዶስ ርክበ ካህናት ኦርቶዶክስ ተዋሕዶ ቤተክርስቲያን ኢትዮጵያ ተዛዚሙ ፓትርያርክ ኦርቶዶክስ ተዋሕዶ ቤተክርስቲያን ኢትዮጵያ ብፁዕ ቅዱስ አቡነ ማትያስ ምዝዛምቲ ጉባኤ ዘጠመተ መግለጽ ይሂቦም ካብዚ ቀረባ ዋናት ጀሚሩ ዋናው ዛዕባታት ጠሚቶም ዝመሓላለፉ መልእኽታት ንቤተ ክርስቲያን ዘይውክሉን ቅዱስ ሲኖዶስ ዘይቅበሎምን ከምኡውን ብጽኑዕ ዝኹንኖምን ከም ዝኾኑ አብሪሆም ኣብ ቅዱሳን መጻሕፍቲ ዝተደሪኹ ማዕዳን ምኽሪና ቦታት ምትሕልላፍ ካብ ቀደም ጀሚሩ ዝነበረ መጽሐፍ ቅዱሳዊ መሰረት ዘለዎ ከም ዝኾነ ሓቢሮም ይኹን እምበር ካብዚ ቀረባ እዋናት ጀሚሩ ዋናው ዛዕባታት ጠሚቶም ዝመሓላለፉ መልእኽታት ንቤተ ክርስቲያን ዘይውክሉን ቅዱስ ሲኖዶስ ዘይቅበሎምን ከምኡውን ብጽኑዕ ዝኹንኖምን ከም ዝኾኑ ብፁዕ ቅዱስ አቡነ ማትያስ ገሊጾም ንቐጻሊ ከምዚ ዓይነት ተመሳሳሊ ተግባር ከይፍጸም ስሩዕ ዝኾነ ሕገ ደንቢ ኣዋህባ መግለጺን ትምህርቲ ልኡኽ ወንጌልን ተሰናድዩ ንምልኣተ ጉባኤ ንክቐርብ ቅዱስ ሲኖዶስ ከም ዝወሰነ ሓቢሮም ملاته ጉባኤ ቅዱስ ሲኖዶስ ኣብ ረቂቕ ኣዋጅ ጉዳያት ሃይማኖት ብሰፊሑ ብምዝታይ ክመሓየሹ ዝግበኦም ሓሳባት ንዝምልከቶ መንግስታዊ ትካል መልኣኹ ገሊጾም እቲ ረቂቕ ኣዋጅ ቅድሚ ምጽዳቑ ዝተወሃቦ መመሓየሽቲ ሓሳባት ኣብቲ ኣዋጅ ብዛዕባ ምሕዋሶም ክትትል ዝገብር ኮሚቴ በቅዱስ ሲኖዶስ ከም ዝተሰየመም አረጋግጾም መምሕዳር ኦርቶዶክስ ተዋሕዶ ቤተክርስቲያን ኢትዮጵያ ነዚ ዘበን ዝምጥን ምእንታን ክኸውን መሪሕት ል10 ዓመት ብምጽዳቕ ናብ ተግባር ንክኣቱ ከም ዝተወሰነውን ብፁዕ ቅዱስ አቡነ ማትያስ ኣብ መግለጺኦም አብሪሃም ማዲ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልና ዜናታትና ይቅጽለለው መሪስኩም ስለተከታተሉና ነመስግነኩም ሕዚ ድማ በዝርዝር ናብ ዝሓረናዮም ዜናታት ክንሰግሪና ቀዳማይ ሚኒስትር አብይ አሕመድን ጉጅለ ልኡኾም ናብ ሲንጋፖር እናገበርዎ ዝቐነዩ ዑደት ክልቲያዊ
ቁጠባውን ዲፕሎማሲያውን ርክብ ዘጠናክር ምዃኑ ተገሊጹላ ቶም ቀዳማይ ሚኒስትር ኣብ ሪፎርም ኣፍሪካ ኮርያ ዝተሳተፉ እንትኸውን ጎድና ጎኒቲ ፎረም ድማ ውፅኢታዊ ዘተታት ከም ዘሳለጡ ተገሊጹሎ ናዝሬት በሪሁ ዳይሳቷላ ተኸታቲልና ንመለስ ኢትዮጵያ ኣብዚ ሰሙን ካብ ዝሰርሐቶም ዓበይቲ ዲፕሎማሲያዊ ዕማማት ቀዳማይ ሚኒስትር ዶክተር አብይ አሕመድን ጉጅለ ልኡኾምን ኣብ ፎረም ኣፍሪካ ኮርያ ዝገበርዎ ተሳትፎ ተጸራሒ እዮም። ቀዳማይ ሚኒስትር አብይ አሕመድ ኣብቲ ፎረም ኣብ ዝገበርዎ መደረ ኢትዮጵያ መጻዒ ቤት ኣፍሪካ ኣብ ዝውስኑ ጉዳያት ጠመተ ጌራ ኣብ ምስራሕ ከም እትርከብ ነዚ መርኣያውን ብምግባር ሳን ምኻል ኣብ ልምዓት ስርናይ ለውጢ ከባቢ ኣየር ንምክልኻል ድማ መርሃ ግብሪ ሓምለ ኣሰር ተግባራዊ ጌራ ብምባል ኢሎም ጎና ጎኔት ፎረም እውን ኣብ ዝተፈላለዩ ዓውድታት ብምትሕባር ንምስራሕ ዘኽእል ክልቲያው ዘተታት ተሳሊጦም እዮም። ኢትዮጵያና በኮሪያ መካከል በጣም ረዘም ያለ እና ታሪካዊ ግንኙነት ኣብ ሞንጎ ኢትዮጵያን ኮሪያን ናይ ነዊሕ ዓመታት ታሪካዊ ርክብ ከም ዘሎ ዝፍለጥ እዩ። ነዚ ኣብ ግምት ዘእተወን ነዚ ርክብ ብዝበለጸ ዘጠናኽር ዑደት ተሳሊጡ ናብ ኢትዮጵያ መጽኦም ኢንቨስት ክገብሩ ዝኽእሉ ሰብ ሃፍቲ እውን ናይ ምዝራብ ቅድም ኢሎም ኣብ ኢትዮጵያ ስራሕቲ ዝጀመሩ ኣብ ማኒፋክቸሪንግ ዝተዋፈሩ ሰብ ሃፍቲ ኮርያ ብምጥቃም ኣብ ኢትዮጵያ ኢንቨስት ንክገብሩ ንከለዓሉ ናይ ምግባር ስራሕ ተሰሪሑ እዩ። ኮርያ በኩል ከኢትዮጵያ ጋር ያለውን በወገን ኮርያ ምስ ኢትዮጵያ ዘሎ ርክብ ኣብ ትምህርቲ ዙርያ ካብ ስኮላርሺፕ ጀሚሩ ኣብ ላዕለዎት ትካላት ትምህርቲ ዝግበሩሉ ወጣት ምሁራን ሓበራዊ ስራሕቲ መጽናዕትን ምርምርን ኣብ ዓውዲ ሳይንስን ቴክኖሎጂን ዝግበሩ ምትሕባራት ሕዚ ብሓድሽ ኩነታት ንምስራሕ ሰፊሕ ዝኾነ ዘተ ኣሳሊጥና ኢና። Excellency Abiy Ahmed, Prime Minister of Ethiopia. See you and welcome to Singapore. Thank you. Thank you. Very happy to have you here in Singapore. Let's meet our spouse. Hello. Yeah. Thank you very much. Nice to meet you. Welcome. ተተሓሒዙ ካል ኣብዚ ሰሙን ዝተገበረ ዲፕሎማሲያዊ ርክብ ዘጠናኽር ቀዳማይ ሚኒስትር አብይ አሕመድ ኣብ ሲንጋፖር ዝገበርዎ ዑደት እዩ። እቶም ቀዳማይ ሚኒስትር ምስ ፕሬዝዳንት ሲንጋፖር ታርማን ሹሙጋርተናም ኣብ ቤት ጽሕፈት እቶም ፕሬዝዳንት ኣብ ፖለቲካዊ ቁጠባውን ማሕበራውን ጉዳያት መኺሮም እዮም። ብተወሳኺ ድማ ምስ ቀዳማይ ሚኒስትር ሃገር ላውረንስ ወንጉን ርክብ ህዝብን ህዝቢ ክብሪ ምባል ኣብ ህንጸት ዓቕሚ ሲቪል ሰርቪስ ቴክኖሎጂ ስራሕቲ ማኒፋክቸሪንግን ልምዓት ቱሪዝምን ዘተ ብምግባር ምትሕብባር ክልቲአን ሃገራት ንምጥንኻር ኣብ ስምምዕነት በጺሖም እዮም። እቲ ዘተ ክልቲአን ሃገራት ቀጻልነት ዘለዎ ምሕዝነት ንምምስራት ዓብዪ በርክቶ ከም ዘለዎ ድማ ቀዳማይ ሚኒስትር አብይ አሕመድ ገሊጾም እዮም። Inspired to come and to visit your country. ናብዚ ንኽመጽእ ዘለዓዓለና ብኽልተ ምኽንያት እዩ። ቀጻልነት ዘለዎ ፖለቲካን ቀጻልነት ዘለዎ ኩነታት ቁጠባ ብሓፈሻ ኣብ ኣፍሪካን ኢትዮጵያን ዝዓበየ ፈተና እዚኣቶም እዮም። ኣብ መንጎ ክልቲአን ሃገራት ኣብ ዝተፈላለዩ ዘፈራት ተበጽሐ ካብ ኢትዮጵያን ሲንጋፖርን ብተወሳኺ ንዕቤት ኢስት ኣፍሪካ በር ዝኸፍት እዩ ዝበሉ ድማ ቀዳማይ ሚኒስተር ሲንጋፖር ላውረንስ ወንግ እዮም። I'm glad that both sides are now ብክልቲኡ ወገን ርክባትና ንምጥንኻር ኣብ ዝበለጸ ስምምዕነት ብምብጻሕና ክብሪ ይስምዐኒ።
መሰረቶም ሲንጋፖር ዝገበሩ ኩባንያታት ኣብ ኢትዮጵያ ኩባንያታቶም ንምስፍሕፋሕን ናብ ስራሕ ንምእታውን ድሌት ኣለዎም ኣብ ዘፈር ሕርሻ ሎጂስቲክስን ጽገና ኣውሮፕላንን ምውፋር እቶም ኩባንያታት ድሌት ዘርአይሎም ዓውድታት እዮም እዚ እውን ሲንጋፖርን ኢትዮጵያን ዘለዎን ርክብ ካብ ምጥንኻር ሓሊፉ ንሃገር ደቡብ እስያን ርክብ ኣፍሪካን በር ዝኸፍትን ናብ ዝሐሸ ብርኪ ንምስግጋርን መሰረት ዘንብር እዩ ቀዳማይ ሚኒስተር አብይ አሕመድ ኣብ ሲንጋፖር ናሳለጥዎ ኣብ ዘለው ዑደት ምስ ቀዳማዊት እመቤት ዝናሽ ታያቸው ብምዃን ኣብ ብሔራዊ ማእከል እጽዋት ባህላዊ ስነ ስርዓት ምስያም እጽዋት ተኻፊሎም እዮም ኣብቲ ስነ ስርዓት እውን ኣብ መንጎ ኢትዮጵያን ሲንጋፖርን ዘሎ ሰናይ ምሕዝነትን ሓበራዊ መንፈስን ንምምልኻት ኣራንዳ አብይ አሕመድ ዝናሽ ታያቸው ዝተሰመየ ዕንበባ ኦርኪድ ብሽሞም ተሰይሙሎም እዮም መንግስቲ ዘይሕጋዊ ስደት ንምትራፍ ዓሊሙ ዜጋታት እኹል ስልጠና ወሲዶም ብሕጋዊ ንኽወፁ ከም ዘመቻቸው ተገሊጹ ኢትዮጵያ ዜጋታት ኣብ ውሽጢ ዓዶም ንክሰርሑ ተተባብዕ እኳ እንተኾነት ንምውፃእ ድሌት ዘለዎም ተሃልዮም ግን ብሕጋዊ መልክዑ ንክወፁ ትሰርሕ ከም ዘላ ምስ ጣብያና ኢቲቪ ትግርኛ መደብ ውራይና ጻንሒ ዝገበሩ ኣይተ ብርሃነ ገብረ ጻድቅ ገሊጾም ተወሰኸ ኣለና ኣብ ኢትዮጵያ ዋሕዚ ቁጽሪ ዘይሕጋውያን ስደተኛታት ካብ እዋን ናብ እዋን እናወሰኸ ምምጽኡ ጉሁድ ሓቂ እዩ ብሰንኪ እዚ ድማ ማዕለያ ዘይብሎም መናእሰይ ብደላሎ ተታሊሎም ኣብ ዝሓሰብዎ ቦታ ገና ከይበጽሑ ናብ ዝኸፍአ ጸገም ይሳጥሑ ኣለዉ በዚ ድማ ኣደዳ ጥሜት ማይ ጽምኢ ዝኸፍአ ሕማምን ሞትን ይኾኑ ኣለዉ ንምዃኑ እዞም ዜጋታት ንምንታይ ናብ ዘይሕጋዊ ስደት ይሳጥሑ እንትንብል ምስ ጣብያና ኢቲቪ ትግርኛ መደብ ውራይና ጻንሒት ንዝገበሩ ኣብ ምምሕዳር ከተማ አዲስ አበባ ምክትል ኣፈጻሚ ስራሕን ሓላፊ ስራሕን ክእለትን ክፍለ ከተማ አራዳ ንዝኾኑ ንኣይተ ብርሃነ ገብረ ጻድቅ ሓቲትናዮም ኣብ ሰሜናዊ ክፋል ኢትዮጵያ ብፍላይ ድማ ኣብ ትግራይ ይውስኽ ዘሎ ቁጽሪ ዘይሕጋዊ ዝውውር ሰባት ብሰንኪ ዝነበረ ስእነት ሰላምን ዝተማልአ ስራሕ ብዘይ ምጅማሩ ንምዃኑ ኣይተ ብርሃነ ሓቢሮም ዝኾነ ገይሩ ባሕሪ ተሻጊሩ ስዑድ ምኻድ ባሕሪ ተሻጊሩ የመን ምኻድ ኣብ መንገዲ ድማ ዘለዎ ሒዙ እኳ እታ ዘለቶ ብዕራይ ሸይጥ ድዩ ላሕሚ ሸይጥ ድዩ ማረት ተለቂሕ ድዩ ከይዱ ዓፋር በረኻ ጀሚሩ ስካብ የመን ዘሎ ብዙሕ መንእሰይ ከም ዝውዳእ ንፈልጥ ኢና ስለዚ ቀረጻ ክግበር ኣለዎ በተለይ ድማ ኣብቲ ሰሜን ኢትዮጵያ ናይ ትግራይ ክልል ዝነበረት ናይ ጦርነት ኣባዜ ብዝፈጠሮ ጽልዋ መንእሰይ ካብ ስራሕ ኣልቦ ምዃኑ ይፍለጥ እዩ ስለዚ ተግዚያዊ ምሕዳር እውን ኣብኡ ዓበይቲ ስራሕ ክሰርሕ ኣለዎ ናይ ስራሕ ስለሳነ ይባይዞ ዓዱ ጸሊኡ ኮነ ዝኸይድ ዓዱ ጸሊኡ ዝኸይድ መንእሰይ የለን ብናተይ እምነት ስለዚ ነቲ መንእሰይ ዝሕዝ ስትራቴጂ ፓኬጅ ስለዚ ተቐረፈሉ እዩ ስለዚ እዚ ድማ ተግዚያዊ ምሕዳር ጻውዒታት እናገበረ ከም ዝነበረ ይፈልጥ እየ ዝበለጸ ድማ ክሰርሕ ኣለዎ እዞም ብዘይ ሕጋዊ ዝስደዱ ዘለዉ ዜጋታት ስድሮኦም ንምሕታት ወይ እውን ናብ ንግዲ ኣይኮኑን እኳ ዳስ ነቲ ዓቐበትን ቁልቁለትን ሜዳ ምሲሎም ነቲ ሓሳረ መከራ ድማ ከም ሰናይ ገይሮም ብዝነግርዎም ደላሎ እናተታለሉ እዮም እዚ ዝኸፍአ ስቃይ መናእሰይ ንምትራፍ ካብ ባዕሉ ካብቲ መንእሰይ ብተወሳኺ ወለዲ ኣብያተ እምነት ኣብያተ ትምህርትን ማሕበረሰብን ክሰርሓሉ ከም ዝግባእ ኣይተ ብርሃነ ኣረዲኦም ትውልዲ እንድዩ ዝበርስ ዘሎ ስለዚ ንመንግስቲ ጥራሕ ዝውሃብ ኣይኮነን ትኽክል እዩ ቤተ እምነታት እውን መንእሰይ ኣብ ዓዱ ሰሪሑ ክልወጥ ከም ዝኽእል ከእምኑ ኣለዎም እቲ መንእሰይ እውን ከእምኑ ኣለዎ ስኺሉ ኣጋጣሚ ተሳኺዑ ወፂኡ ኣውሮፓ ከይዶ ከምዚያ ኮይኑ ገለ ዝብል ዘይኮነ ዝርአስ እቶም ከይተሳኺዑሎም ኣብቲ መንገዲ ዝባኸኑ ኣብ እሱር ኣብ ምግራፍ ኣብ ስቃይ ኣብ ሞት ዘለው ይኽርኢ ዘለዎ ማለት እዩ ኣብ ኢትዮጵያ ዝተማለአ ዕድል ስራሕ እኳ ተዘይሃለዎ ብፍላይ እቲ መንእሰይ ተቆፂርካ ካብ ምስራሓት ተሓሳስባ ንክወፅን ስራሕ ፈጣሪ ንክኸውንን ኣይተ ብርሃነ ገብረ ጻድቅ ምዒዶም ኣብዚ ሕጂ ዘለና ኢትዮጵያ እኹል ናይ ስራሕ ዕድል ኣለ እዩ ስራሕ ዕድል ከም ድላይካ ይርከብ እዩ ምባል ኣይከኣልን ግን እኹል ምግባር ግን ይከኣል እዩ ሓደ እቲ ንብሎ ዘለና ማለት እዩ ኣብ ሕርሻ ሰፊሕ ዝኾነ ይኮም ስራሕቲ ሕርሻታት ኩሉ ኣካል በብኸባቢኡ ናብ ስራሕቲ ተዛሚቱ ኦልሬዲ ኩሎም ስራሕ ክዋፈር ይኽእል እዩ ሓደ ተሓሳስባ ለውጢ እዩ ናይ ተቆጻራይ ዝብል መንፈስ ምልዋጥ እዩ ዋና ቅድም ክብል ብኣብዝሓ ኣብ ዳኣንቲ ዝዋፈሩ ዝነበሩ መናእሰይ ብሰንኪ ሕፅረት ስልጠና ውፅኢታዊ ዘይምንባሮም ዝለዓሉ ኣይተ ብርሃነ ሕዚ ግን ብምኒስቴር ስራሕን ክእለትን ስልጠና እንዳኸብካ ዕድል ስራሕ ይፍጠር ምህላው ሓቢሮም ስልጠና ዘይሰልጠነ ከመይ ገይሮም ዝጥቀመ ይፈልጥን ከመይ ገይሮም ሰርሐ ይፈልጥን ስለዚ ይደራጆ ይብተን ዝተወሰኑ እዮም ውፅኢታዊ ዝኾኑ
ዝነበሩ ፍትሽዕ ግዜ እውን ሕጂ እውን ዝክህለት ካብ ዝመፀግን ንዝኾነ ይኹን ስራሕ ብስልጠና ካዕጀብ ኣለዎ ዝብል እዩ ሚኒስትር ስራሕን ክእለትን ምስ መዳርግቲ ኣካላት ብምትሕብባር ብዝተፈላለዩ ዓውድታት ኣሰልጢኑ ናብ ወፃኢ ሃገራት ይልእኽ ከም ዘሎ ዝገለጹ ኣይተ ብርሃነም በዚ ድማ እቲ መንእሰይ ኣብ ኩለን ክልላት ኣብ ዘለዉ ኣብያተ ጽሕፈት ስራሕን ክእለትን ወረዳታት ክምዝገብ ከም ዝኽእል ሓቢሮም እንታይ ዝብል ተጀሚሩ ኣሎ ኤልኤምኤስ ዝብል ናይ ምዝገባ ስርዓቲ ናይ ውጪ ክኸይዱ ክሰርሕ ትኽእል ኢቭን ጽዳት ክኾን ይኽእል ዋላ ሽፈር ክኾን ይኽእል ትክክለኛ ሕጋዊ ክኾን ኣለዎ እምበር መንግስቲ ኣደራጅው ናይ ባዕሉ ጋራንቲ ሓልዩ በተለይ ናይ ዓረባት ዝኒሄ ውዕል ተፈራሪምካ እናመዝገብና ዘለና ብሲስተም ማለት እዩ ብክብሪ ከይድካ ብክብሪ ትምለሰሉ ናይ ስራሕ እውን ከፍቲ ዝተገበረልና ምዝገባ ድማ ኦፕን እዩ ኩለን ክልላት ናይ ኤልኤምኤስ ምዝገባ ቴክኖሎጂ ተዋሂብዎን እናመዝገባ እየን ኣዲስ ኣበባ 119 ወረዳታት ኩለን ተዋሂብዎን ኣብ ምዝገባ ንርከብ ስፔሻሊ ምስ ናይ ጦርነትን ናይ ዝኒሄ ፀጥታ ፀገም ካብ ትግራይን ኣምሓራን ዘሎ ያው ናይ ምዝገባ ፀገም ስለ ዘለዎም ኣዲስ ኣበባ ንክንምዝገብ ዝመፅኡ ክምዝገብ ይኽእል እዩ ኣብ ኩለን ወረዳታት ኣብ ስራሕና ክልል ጻሕፈት ቤት ማለት እዩ መናእሰይ ኢትዮጵያ ኣብ ዓድኻ ሰሪሕኻ ምምዕባል ከም ዝከኣል ከኣምኑ ከም ዘለዎምን እዚ ተዘይኮይኑ ግን ብሕጋዊ መገዲ ንክወፁ ኣብ ምምሕዳር ከተማ ኣዲስ ኣበባ ምክትል ኣፈጻሚ ስራሕን ሓላፊ ቤት ጽሕፈት ስራሕን ክእለትን ክፍለ ከተማ ኣራዳ ኣይተ ብርሃነ ገብረ ጻድቅ ምዒዶም ዜና ዕዳጋ ሰባብቲ ስዑድ ዓረብ ኣብ ሆቴልን ቱሪዝምን ምስትታፍ ድሌት ከም ዘለዎም ገሊጾም ሰባብቲ ስዑድ ዓረብ ኣብ በዓል 5 ኮኸብ ሆቴልን ካልኦት ግልጋሎታት ቱሪዝምን ምስትታፍ ባህጊ ከም ዘለዎም ገሊጾም ኣብ ፎረም ቢዝነስን ኢንቨስትመንትን ኢትዮ ሳውዲን ዝተሳተፉ ሰብሃብቲ ኣብ አውዲ ቱሪዝም ዘለዎ አማራጭታት ኢንቨስትመንት በዝምልከት መብሪሂ ተገይሩ ቶም ሰብሃብቲ ብፍላይ በዓል 5 ኮኸብ ሆቴል ኢንቨስትመንት ምስትታፍ ኣብ ዘኽእል ኩነታት ብምድሃብ ምስ ሚኒስትር ቱሪዝም አምባሳደር ናሲሴ ጫሌ ምዝታዮም ተሓቢሩሎም ዜና ወጻኢ ኩናት ሩስያን ዩክሬንን ምዕለቢ ንክረክብ ቻይና ትገብሮ ዘላ ጻዕሪ ብ26 ሃገራት ተቐባልነት ከም ዝረኸበ ተገሊጹ ኣብ መንጎ ሩስያን ዩክሬንን ናተኻየደ ዝርከብ ኩናት ጠጠውን ክብል ቻይና ትገብሮ ዘላ ጻዕሪ 26 ሃገራት ደገፈን ከም ዝገለጻ ተሓቢሩሎ ሚኒስትር ጉዳያት ወጻኢ ቻይና ዋንጊው ከም ዝገለጽዎም ኩናት ሩስያን ዩክሬንን ፖለቲካዊ መፍትሒ ንክረክብ ብቻይናን ብራዚልን ዝቀረበ ሓሳብ ክልቲአን ተጓነፅቲ ሃገራት ከም ዝተቐበልኦ ተሓቢሩ እቲ ሓሳብ ብዝምልከት ብሓፈሻ 45 ሃገራት እወታዊ ምላሽ ከም ዝሃባሉ ብምግላጽ 26 ሃገራት ድማ ነቲ ሓሳብ ሙሉእ ብምሉእ ከም ዝድግፋ ኣረጋጊፀን ክብል ሲጂቲኤን ጸብጺቡላ ክቡራት ተኸታተልቲ ዜናታትና ቅድሚ ምዝዛምና ቀንዲ ነጥብታትና ክነጽናኩም መንግስቲ ኢትዮጵያን ሲንጋፖርን መጓዓዝያ ሓዊሱ ኣብ ዝተፈላለዩ ክልቲያዊ ጉዳያት ብሓባር ንምስራሕ ዘኽእል ሰነድ ስምምዕነት ምኽታሞም ተሓቢሩ መንግስቲ ዘይሕጋዊ ስደት ንምትራፍ ዓሊሙ ዜጋታት እኹል ስልጠና ወሲዶም ብሕጋዊ ንኽወፁ ከም ዘመቻቸወ ተገሊጹ ኩናት ሩስያን ዩክሬንን ምዕለቢ ንክረክብ ቻይና ትገብሮ ዘላ ጻዕሪ ብ26 ሃገራት ተቐባልነት ከም ዝረኸበ ተገሊጹ